እተን ማዳማት ከዓ ክልተ ነገር ይረብሓ። ባንግላዴሽ ሓደ ካብተን ውሕዳት ምንዝርና ትፍቅድን ምንዝርና ዘይትቆጻጸርን ናይ ሙስሊም ሃገር እያ። እዚ ዳቭላቲያ ብሮዘል ይበሃል። እቲ ዝዓበየ ምንዝርና ዝካየደሉ ቦታ ባንግላዴሽ እዩ። ኣብ ዳቫትላ ብሮዘር ከዓ ልዕሊ 2000 ኣመንዝራታት ይቕመጣ። ዝበዝሓ ካብዘን 2000 ኣመንዝራታት ትሕቲ ዕድመ እየን። ቁፅረን ከዓ እንዳወሰኸ እዩ ዝኸይድ ዘሎ። ካብአን እተን ዝበዝሓ ግዳይ ናይ ፆታዊ ባርነት እየን። ዳቭላቲያ ብሮዘር ስፍሓታ ክንዲ ንእሽተይ ከተማ ኮይና ኣብ መንጎ ሓደ ዓቢ ኣገዳሲ መንገዲ ባቡርን መሰጋገሪ ጃርባን ትርከብ። እዛ ኣገዳሲ ኣቀማምጣ ከዓ ዕሙር ንግዲ ከም ዝህልዋ ይገብራ። ምክንያቱ ኣሽሓት ዓማዊል ብጎደናታታ ስለ ዝሓልፉ። ከም ዝግመት ፍርቀን ዘን ኣብዚ ቦታ ዘለዋ ኣመንዝራ ትሕቲ ዕድመ እየን። እዚ ናይ ብሓቂ ቁፅረን ክትረኽቦ ግን ኣሸጋሪ እዩ። ምክንያቱ ዝበዝሓ ካብዘን ኣመንዝራታት ዕድሜ ክንሓሲ ክንገራ ስለ ዝበሃላ። ሓንቲ ካብኣተን ከምዚ ትብል ኣነ ጓል 20 ዓመት እየ። ሰብኣይ ነይሩኒ እሱ ምስ ገደፈኒ እየ ናብዚ መፅእ። ናብዚ ከዓ ሓስዮም እዮም ኣምፅኦምኒ። ኣብዚ ንመዓልቲ ካብ 10 ክሳብ 12 ዓማዊል የእንግድ ብምባል ትገልጽ። ጎደናታት ዳውላትያ ብጣዕሚ ረስሓት እዮም። ምክንያቱ እቲ ዝጠቀሙሉ ኮንዶም ኣብኡ እዮም ዝድርብዎ። ንሱ ከይኣክል ከዓ ኣብኡ እዮም ዝሸኑ። ዋላ እኳ ቅዋም ባንግላዴሽ ምንዝርናን ቁማርን ዝኽልክል ይኹን ኣኽበርቲ ፀጥታ ባንግላዴሽ ግን ነዚ ቦታ ይከታተልዎምን እዮም። ሓንቲ ሓያል ስድራ ቤት ከዓ ንዳውላትያ ብሮዘር ከም መግዛእቲ እንግሊዝ ጀሚራ ትውንኖላ። ካልእ ካብተን ኣብዚ ዝሰርሓ ከዓ ከምዚ ትብል ኣነ ብዙሕ ሕልሚ እዩ ዘለኒ። ሓደ ካብኡ ከዓ ኢደይ ሒዙ ዘውፅኣኒ ካብዚ ቦታ ሰብኣይ ይምነ። ግን ኣብዚ ዝመፁ ወዳት ሰልዲ ሂቦም ተዘናጊዖም ገዲፎምና ይኸዱ። ኣብዚ ከዓ ዝኾነ ዘፍቅረኒ የለን ብምባል ብምረት ትዛረብ። ሓንቲ ካልእ እውን ከምዚ ትብል ንሕና ክንነብር ኢና ደሊና እምበር መን ነዚ ዝረሳሕ ስራሕ ይሰርሖ? ኩላና ኣብዚ ዘለና ምስ ስድራ ቤትናን ሰብኡትናን ኢና ክንከውን ንደሊ። ወላ ሓደ ካባና ፈትዩ ዝሰርሖ የለና ስራሕ ድማ ትብል። ዝበዝሓ ኣብዚ ዘለዋ ብኣስገርቲ ተታሊለን ኣብተን ኣብዚ ዘለዋ ማዳማት ሽየጣ። ኣብዚ ከዓ ብዕዳየን ሰርሓ። ምክንያቱ እተን ማዳማት ካብቶም ኣስገርቲ ክገዝአን ከለዋ እቲ ዘውፅኦ ሰልዲ ንዐን እንዳስራሕ እየን ዝመልሶ። እዚ ከዓ ቦንድድ ሌበር ይበሃል። ነዚ ዕዳ ንምምላስ ከዓ ዓመታት ዝወስደለን። ሓንቲ ካብዘን ኣብ ዝሰርሓ ዋልድ ከምዚ ትብል ኣነ ቀደም ኣብ ትሕቲ ሓንቲ ማዳብ ይሰርሕ ነይረ። ሕጂ ግን ብውልቀየ ዝሰርሕ ዘለኹ። ቀደም ሓትነይ ኣብ ዳህባ ኣብ ዝርከብ ሻውላት ኣምፅኣትን ነይራ። ኣብኡ ከዓ ብዙሕ ኣካላዊ ማሰይቲ እናወረደኒ ዓብየ። ናብ እንዳ ሓትነይ ገዛ እንዳኸትከ ናይ ፅሬት ስራሕ ዝሰርሕ ነይረ። ሓደ መዓልቲ ሓትነይ ኣብ ሓደ ፍርቂ ለይቲ ዝውዳእ ስራሕ ክሰርሕ ኣገዲዳትኒ። ስራሐይ ምስ ወዳእኹ ግን ሓደ ደላላይ ብዕፀ ፋርሳ ደንዚዙ ንግሆ ናብ ዘለኹ ቦታ ኣምፂኒ። ኣብዚ ከዓ 3 ዓመትን ፈርቓን ገይረሎ። ገዛይ ከይከይድ ከዓ ዘይከፈልክዎ ዕዳ ኣለኒ። ዕዳይ ምስ ከፈልኩ እዩ ገዛይ ክኸይድ ዝኽእል። ዋጋ ከዓ ምስ ዓሚል ኣብ ደገ እየ ዝሰማማዕ። እዚ ኣብ ደገ ዋጋ ተሰማሚዕኻ ድሓር ብዛዕባ ዋጋ ውሽጢ ምስ ኣተው ዝቕየሩ እዚኣታ ብጣዕሚ ዝፀልኣ ነገር እያ። ክስዕሙኑ ከለዉ ከዓ ኣብ ዝተፈላለየ ቦታ ናይ ነብሰይ ይነኽሱኒ። ሰብኡት እዮም ኩሉ ግዜ እዮም ከዓ ዝሃርሙና። ቀደም ቆልዓ ከለኹ ምስ ማዳብ እናተቐመጥኩ ከለኹ ምስ 10 ወይ 12 ዝኾኑ ደቂ ሰፈልጥ እየ። ሽዑ ከዓ ከምዚ ሕጂ ዘይኮነ ብጣዕሚ ፅብቕቲ እየ ነይረ። እታ ተስራሐኒ ዝነበረት ማዳም መድሃኒት ትህበኒ ነይራ። ድሓር ከም ዝፈለጥክዎ እቲ መድሃኒት ቬንቶሊን እዩ ዝበሃል። ቬንቶሊን ክወስድ ምስ ጀመርኩ ብዙሕ ሽግር ይመፂኒ። ዝነበረኒ መልክዐይ ጠፊዩ፣ ቆርበተይ ተበላሽዩ፣ ብሓፂሩ ካልእ ሰብ መሲለ። ብሰንኩ ከዓ ክሳብ ሕጂ ይሳቕ ኣለኹ ድማ ትብል ብምረት። ኣብዚ ስፍራ ቬንቶሊን መድሃኒት ልሙድ እዩ። ዝበዝሓ ማዳማት ጽቡቕ እዩ እንዳበላ ነተን ታሕቲ ዕድመ ይህበን። ቬንቶሊን ግን መድሃኒት ዘይኮነ ስትሮይድ እዩ። ሓረስቶት ከብቶም ንምግዛፍ ከዓ ይጥቀምሉ። እቶም ነዚ መድሃኒት ዝሸጡለን ከዓ ምሁራት ሞያ ዘይኮኑ ሰብ ድኳን እዮም። ሸውሃትክን ክኸፍተልክን እዩ እናበሉ ይሸጡለን። ናይ ከብቲ ስትሮይድ ማለት ቬንቶሊን ግን ብጣዕሚ ውሉፍ ናት እዩ ዝገብረካ። ኣብ ጥዕናኻ ሽኮር ናይ ኩሊት ሽግርን ክሳብ ክቐትለካ እውን ይኽእል እዩ። እዘን ማዳማት ግን ነዚ ሓቂ ረጊፀን እየን ነተን ታሕቲ ዕድመ ዝህበን ዘለዋ። ኣብ ባንግላዴሽ ሙሉእ ነብሲ ዘለዋ ጓል እያ ትፍቶ። ቬንቶሊን ተወሲደን ከዓ ዓበይትን ረጎትን ይደምስለን። እተን ማዳማት ከዓ ክልተ ነገር ይረብሓ። ሓደ ነተን ታሕቲ ዕድመ ዓበይቲ ስለ ዘምስለን ብሕጊ ኣይሕተታን። ካልኣይ ከዓ ስለ ዘርጉደን ብዙሓት ዓማዊል ይስሕበለን። እተን ዝበዝሓ ኣብዚ ዘለዋ ስራሕቲ ደቂ ኣንስትዮ እየን። ከም ማዳም ከዓ ይፍለጣ። ንኣመንዝራታት ምስአን ዘዕቁባ ከዓ እቲ ዝበዝሐ ዝሰርሐኦ ሰልደን መታን ክወስዶ ኢለን እየን። ሓንቲ ካብተን 8 ታሕቲ ዕድመ ተስርሕ ማዳም ከዓ ከምዚ ትብል ኣነ ኣብዚ ዘስርሐን ናይ ግድን ገዘፍቲ ወይ ጽቡቓት ኩና ይብለኒ። እንታይ ደኣ ማእከላይ ነብሲ ክህልወን ኣለዎ። ኣብዚ ማእከላይ ነብሲ ዘለዎን እየን ዝጥለባ። ንኣብነት ሓንቲ ኣብ ትሕተይ ትሰርሕ ብጣዕሚ ቀጣን ጓል ኣላ። ንኽልተ ሰሙን ዝኣክል ቬንቶሊን ምስ ኣብላዕኳ ነብሳ ተቐይሩ ሕጂ ድሓን ትሰርሕ ጀሚራ ብምባል ትገልጽ።
እታ ስትሮይን ክትወሃብ ዝቐነየት ሮዚና ከዓ ከምዚ ትብል ስድራይ ገዛ እዮም ዘለዉ ናብዚ ከዓ ምስ ሓረቕኩ እየ መፀ ኣብዚ ከም ዘለዉ ስድራ ይፈልጡን እዮም ከይነገርክዎም እየ መፀ ኣነ ብዚ ምህላው ሕጉስቲ እየ ምክንያቱ መግብን ዝደለኽዎን ነገር ኣብዚ ኣሎ ምስ ኩሉ ሕጉስቲ ኮይኑ እየ ዝነብር እዛ ተስራሓኒ ዘላ ማዳም ከዓ ሚስኪን እያ ብምባል ጠባያ ስራሒታ ትገልጽ ዳቭላትያ ምሸት ምስ ኮነ ቅይር እዩ ዝብል ብዙሓት ኣወዳት እዮም ዝመፁ ዳቭላትያ ምሸት እዩ ቢዚ ዝኸውን ኣብዚ ትሰርሕን ነዊሕ እዋን ድማ ኣብዚ ዝተቐመጠትን ማያ ድማ ብዛዕባ ዳቭላትያ ከምዚ ትብል ኣብዚ እንዳ ስፌት ኣሎ ድኳናት እውን ኣሎ ኮስሞቲክስ ዝሸጡ ድኳናት እውን ኣለዉ ንምንባር ዘድልየና ነገር ኩሉ ብዝሎ ኣነ ካብ ንእስነተይ ኣትሒዘ ኣብዚ ምቕማጥ ጀሚረ ማለት ብጣዕሚ ንእሽተይ ከለኹ ማለት እዩ ገና 8 ወይ 9 ዓመት ማለት እዩ እንዳ መስተ ድኳናት ኣለዉ ብዚ ኣብኡ ከዓ ዝስዕስዕ ኣዋልድ ኣለዋ ኩሎም ኣብዚ ዘለዉ እንዳባራት መሳዕስዕ ቦታ ኣለዎ ናይ ባንግላዴሽ ባህሊ ዓቃባዊ እዩ ርክብ ምስ መርዓ ውጉዝ እዩ መስተን ቁማርን እውን ብሕጊ ክልኩል እዩ ግን ዝበዝሑ መንእሰያት ባንግላዴሽ ናብ ዳቭላትያ ብሮዘር መፅኦም ኩሉ ዝደለይዎ ነገር ካብ ቁርብ እዩ ብዚ ድማ ትብል ሓደ ዳርጋ ኩሉ ግዜ ኣብ ዝመፅእ ካረም ዝተባሃለ ወዲ ምክንያት መምፅኡ ከምዚ ይብል ኣነ ገዛይ ኣብ ዘቐረባ እዩ ካብ ንእስነተይ ኣብ ትሒዘ ኣብ ዝመፅእ ካብ ንእስነተይ ጀሚረ ከዓ ምስ ደቂ ኣንስትዮ ምድቃስ ጀሚረ ምክንያቱ ካብ ንእስነተይ ኣትሒዘ ብሱል እየ ነይረ ናተይ ዝውንና ናይ ኢምፖርት ኤክስፖርት ቢዝነስ ኣላትኒ ኣብዚ መፅእ ከዓ ዕፀ ፋርስ ወሲደ ምስተን ኣዋልድ ፆታዊ ርክብ ገብር ብጣዕሚ እየ ከዓ ነዚ ህይወት ዝፈትዎ ሕጂ ከዓ ያባ ዝበሃል ዝትከኽ ዕፀ ፋርስ የትክኽ ኣለኹ ሕጉስን ድኻም ዘይብልካኒ ዝገብረካ ያባ ካብ ማይቲንግ ፌመንን ካብ ካፌንን ዝስራሕ ብርቱዕ ውሉፍ ዝገብረካን ዓይነት ዕፀ ፋርስ እዩ ኣብ ባንግላዴሽ ከዓ ልሙድ እዩ ምክንያቱ ሕሱሩን ብቐሊሉ ክትረኽቦም ስለ ትኽእል ንውሕ ዝበለ ግዜ እንተወሲድካዮ ኣሉታዊ ሳዕቤናት ኣለዎ ንስርዓተ ምስትንፋስ ይጎድእ ንሓንጎልካን ልብኻን እውን ክጎድእ ይኽእል እዩ እዚ ከዓ ካብታ ኣዋልድ ዳቭላትያ ዝወስድኦ ሪስክ እዩ ምክንያቱ ማዕረ ምስቶም ኣወዳት ስለ ዝወስድኦ ካረም ቀፂሉ ከምዚ ይብል ኣነ ያባ ክወስድ እንከለኹ ሓይሊ ይስምዓኒ ጽቡቕ ነገር ከዓ ይስምዓኒ ነዚ ምስ ተጠቀምኩ ከዓ ፆታዊ ስምዒተይ ይለዓል ኖርማል ሰብ 5 ያባ ክትክኽ ይኽእል ኣነ ግን ክሳብ 10 ክበፅሕ ይኽእል እየ ዘና ኣዋልድ ከዓ ብናፀ እየን ትጥቀማ እቲ ናይ ያባ ሓሳብ ኣነ እየ ዝኸፍሎ ያባ ብጣዕሚ ጽቡቕ እዩ ሓሙስ ምሸት መፀ ዓርቢ ኣብቲ ናይ ምሸት እየ ናብ ገዛይ ዝኸይድ ኬቲ ፓርቲ ጌረ ከዓ ይዘናጋዕ ድማ ይብል ኬቲ ፓርቲ ንኣወዳት ባንግላዴሽ ኣዝዩ ልሙድ ዓይነት ምዝንጋዕ ካረም ከዓ ብዛዕባ ኬቲ ፓርቲ ከምዚ ይብል ኬቲ ፓርቲ ኣብ ንዑ ኢሉ ዝተዳለወ ገዛይ ዝካየድ ኣወዳት ከዓ ፍሉይ ገዛ ይካረዩ ናይ ስዕስዕ ኣዋልድ ዕፀ ፋርስን ናይ ፆታዊ ርክብን ይኸፍሉ ድማ ይብል ባንግላዴሽ ሓንቲ ካብተን ብዙሕ ህዝቢ ዘለዋን ዝበዝሕ ህዝባዊ ናብ ድኽነት ዝነብርን ህዝቢ እዩ ኣብ ድኻን ሃብታምን ዘሎ ፍልሊ እውን ብጣዕሚ ዓብዪ እዩ ኣብዚ ኩነታት ከዓ ኣዋልድ ተጨወን ናብ ዳቭላትያ ክመፃ ምቹእ ቦታ ይፈጥር ዝበዝሓ ኣብ ዳቭላትያ ዝቕመጥ ኣዋልድ ፅሒፈን ዘይክእላን መሃይምን እየ ናብዚ ከዓ ጽቡቕ ስራሕ ከነእትወክን ተባሂለን ወይ ብስድራ ቤተን ወይ ድማ ብኣስራሕቲ ተጨወን ናብ ማዳማት ይሸጣ ኣብ ባንግላዴሽ ከዓ ነዚ ዝከታተልን ዝቆፃፀርን ኣካል ስለ ዘየለ ኣዋልድ ዳቭላትያ ኣካል ናይ ሃገራዊ ስርቂ ኢንዳስትሪ እየን ካረም ኬቲ ፓሪ ምስ ሓለፈ ዝስምዖ ስምዒት ከምዚ ኢሉ ይገልጽ ኣነ ቀጣን ጓል እየ ትፈቱ ምስ ኣብ ክልል ዕድመ 12-13 ክሳብ 14 ዝርከባ ኣዋልድ እውን ደቂሰ ኣለኹ ምስአን ብምድቃሰይ ከዓ ደስ እዩ ዝብለኒ ካብ ምስ ዕብይ ዝበላ ምስ ንኣሽቱ ክድቅስ ከለኹ ፍሉይ ዕጋበት ይስምዓኒ ምስአን ከዓ ዕፀ ፋርስ ወሲድ ዝድቅስ ትሕቲ ዕድመ ብምዃነን ዝኾነ ጣዕሳ ይስምዓንን እዩ ብማዕዶ ናብ ዳቭላትያ ክኣቱ ከለኹ ኩሉ ሰብኣውነተይ ዝጠፍእ ኣብ ዝመፅእ ዓብ ንእሽተይ ትሕቲ ዕድመ ንኣሽቱ ዋልድ እዩ ዝደሊ ካብተን ካልኦት ምስ ትሕቲ ዕድመ ትገብሮ እዩ ፍሉይ ዕጋበት ዝፈጥረልካ ምስ ትሕቲ ዕድመ ፆታዊ ርክብካ ይፈትዎ ብጣዕሚ የፍቅሮ እውን እየ ብምባል ብኹርዓት ይዛረብ ኣብ ከም ዝኣመሰለ ቦታታት ክሳብ ደቂ 11 ዓመት ትሕቲ ዕድመ ኣለዋ ከም ከሪም ዝኣመሰሉ ሰባት ከዓ ትሕቲ ዕድመ ኢና ንፈትዮም ዝብሉ ዝበዝሓ ካብዘን ትሕቲ ዕድመ ከዓ ዕፀ ፋርስ ስትሮይድ ይወስዳ እየን እዚ ከዓ ብጣዕሚ ሓደገኛ ንጽህና ዝጎደሎ ቦታ እዩ እተን ትሕቲ ዕድመ ኩለን እሱራት ኮይነን ግፍዕን ዓመፅን ይወርደን ኣሎ ካብ ምስ ከሪም ዝኣመሰሉ ሰባት ግፍዕን እናወረደን እናተቓለሳ ይነብራ ኣለዋ ብከምዚ ህይወት እናተዋረዳ እተን 100,000 ዝኾና ናይ ባንግላዴሽ ኣመንዝራታት ካብዚ ህይወት ንኽወፃ ከም ሰበን ክምርዓዋን ብጣዕሚ የሸግረን ተገሊለን ከዓ ይነብራ ምክንያቱ ብስድረአንን ብሕብረተሰበንን ስለ ዝንፀጋ እዚ ናይ ፆታዊ ርክብ ኢንዳስትሪ ግን ንውሑዳት ውልቀ ሰባት ብጣዕሚ ኣኽሳቢ እዩ ብፍላይ ነቶም ኣዋልድ ጨውዮም ናብ ብሩዘል ዘስክሩ ደላሎ ሓደ ካብቶም ን20 ዓመታት ኣዋልድ ናብ ማዳማት ዝሸጠ ውልቀ ሰብ ብዛዕባ ተመክርኡ ከምዚ ይብል ኣነ ጽቡቓት ኣዋልድ ክርእን ከለኹ ስራሕ ክእትወክን ኢለ ዝማባፅዓለን ከምዚ ከኣብለን ንዕነ እሞ ምሳይ ምፃ ጽቡቕ ማህያ ክፈላ ይኽንብለን ኣብዚ ምስ ምፃ ኾን ከዓ ናብ ማዳማት የረክበን ኣረኪበን ከዓ ሰልደይ ካብተን ማዳማት ተቐቢለ ይኸይድ
እተን ኣዋልድ ጽቡቓት ኮይነን ካብ 200 ክሳብ 350 ዶላር ይሸጠን ክሳብ ክንረኽበለን ንኽእል ከዓ ንሸጠን ገንዘብና ምስ ተቐበልና እተን ኣዋልድ ከይከፈልና ገዲፍና እየን ንኸይድ ድሓር እተን ማዳማት በተን ዝገዝአን ኣዋልድ ገይረን ሰልደን የማልሳ ነዘን ንሸጠን ኣዋልድ ከዓ ኣብቲ ዝሰርሓሉ ቦታ ኸይድና ንጽበየን ገለገሊአን ኣብ ናይ ክዳውንቲ ፋብሪካ እየን ዝሰርሓ ክሳብ ዝወፃ ምሸት ከዓ ንጽበየን ስራሕን ምስ ወዳእኻ ገለገሊአን ናብ ፓርክ ይኸዳ ሽዑ ንሕና ኣብኡ ንዛረበን ከምዚ ከዓ ንብለን ካብ ዝበልጽ ቦታ ኣሎ ኣብኡ ክንወስደክን ኢና ንብለን ንገሊአን ከዓ ኣብቲ ቤተ መቕደስ ንረኽበን ሽዑ ከምዚ ዝበሃል ቦታ ኣሎ ኣብኡ ክንወስደክን እሞ ናጻ ክትኮና ኢኽን ብምባል ነታልለን ናብዚ ምሰምፃናየን ከዓ ብማዳማት ይጭወያ ከብዚ ብምግባርና ከዓ ዝኾነ ዝስማዓና ሕማቕ ነገር የለን ምክንያቱ ሰልድና እዩ ዘገድሰና ካብ 13 ክሳብ 15 ዓመት ዘለዋ ትሕቲ ዕድመ ኣዋልድ ኣምፂ ይፈልጥ እየ ኣብ ሕጊ ባንግላዴሽ ዝኾነ ትሕቲ ዕድመ ከስግር ዝተረኽበ ሰብ 10 ዓመት እዩ ዝቕፃዕ ከምኡውን ዝኾነ ይኹን ሰብ ምስ ትሕቲ ዕድመ ፆታዊ ርክብ ክገብር ኣይፍቀዶን እዩ ግን ኣብ ዳውላትያ ብሮዘር ሕጊ ዘተግብር ኣካል የለን ብከምዚ ገበን ዝኽሰስ ሰብ እውን ዳርጋ የለን ኣብዚ ካብ ዝሰርሓ ትሕቲ ዕድመ ሓንቲ ዝኾነት ሺማ ከዓ ከምዚ ትብል ኣነ ጓል 16 ዓመት እየ ኣብዚ ብምህላወይ ሕጉስቲ ይኮንኩን ኣብዚ ኣይንበርን እዩ ገዛይ እንተዝህሉ ነይረ ምስ ሓደ ጥዑይ ሰብኣይ ተመርዐ ናተይ ስድራ ቤት መስሪተ ጽቡቕ ህይወት ነበርኩ ነይረ ግን ብዛዕባና ዝግደስ ሰብ የለን ኣብዚ ዓለም እዛ ንነብረላ ዓለም ብጣዕሚ ጨካን እያ መጀመርያ ፆታዊ ርክብ ምስ ገበርኩ ብጣዕሚ ሕማቕ ተሰሚዕኒ እቲ ዘሕዝነኒ ነገር ከዓ ብዙሓት ኣወዳት ነብስና ክርእዩ ይመፁ ስለ ዝነበሩ እዩ እዚ ከዓ ሓጢኣት እዩ ኣነ ብዙሕ ሕማቕ ነገር እየ ዝገብር እዚ ህይወት ኣይኮነ ካብዚ ህይወት እዚ ሞት መሓሸኒ ኣነ ብህይወተይ ብዙሕ ኣይረኣኹ ገና ብዙሕ ይጽበየኒ ዘሎ ግዳ ሓቂ ስለ ዘይበሰልኩ ብዙሕ ክጥንቀቕ ኣለኒ መሰረት ምስ ሓዝኩ ብዙሕ ገንዘብ ክሕዘ ብዙሓት ኣወዳት ከዓ ደድሕረይ ክጎዮ እዛ ጓል ብዙሕ ሰልዲ ስለ ዘለዋ ንመርዓዋ ክብሉ እዮም እምበር ኣብዚ ብዘይሰልዲ ዋጋ ዝበሃል ይብልካን ብምባል ብምስቲ ምሳል ትዛረብ ንዝበዝሓ ኣዋልድ ግን ናይ ምውፃእ ተስፍአን ኣዝዩ ቅሂም እዩ ኣብ ባንግላዴሽ ኣብ ፆታዊ ርክብ ዝሰርሓ ኣዋልድ መሰል ዝበሃል የብለንን እቲ ምስቲ ብስራሕን ዝዋረድኦ ተሓዊሱ ካብቲ ማሕበረሰብ ጉሉላት እየን ዘይተምሃራ ደቂ ኣንስትዮ ስራሕ ናይ ምርካብ ዕድለን ፀቢብ እዩ እቲ እንኮ ክረኽብኦ ዝኽእላ ስራሕ ምንዝርና ጥራይ እዩ ዳውላትያ ብሮዘር እታ እንኮ ዝፈልጣ ቦታ እያ ንዝበዝሓ ብዝሰርሓ ከዓ ፀርፍን ኣካላዊ መጥቃዕትን መዓልታዊ ህይወተን እዩ ስለዚ ከዓ ዳርጋ ሙሉእ ህይወተን ንፆታዊ በርነት ሕሩያት ኮይነን ይነብራ ክቡራት ተኸታተልቲ ቡፌሪ ንሎሚ ሒዘልኩም ቀሪበ ዝነበርኩ መደብ እዚ ዝተኸታተልኩሞ እዩ ነይሩ ነዛ ቪድዮ ከፈቲኹም ላይክ ግበርዋ ሼር ብምግባር ድማ ናብ ካልእ ኣካፍልዋ እናበርኩ 70 ሚታዊ ተኸታተልቲ ናይ ቡፌሪ ሳብስክራይብ ከይገበርኩም ኢኹም ትከታተሉ መሰረት ኣብዚ ዩቲዩብ ዝበና ሓበሬታ ስለዚ እቶም ሓደሽቲ ተኸታተልቲ ናይ ቡፌሪ ዝኾንኩም ነዚ መዓልታዊ ፃዕሪ ፈሲስዎ ናባኹም ዝቐርብ መደብ መዓልታዊ ኣብ ግዜኡ ናባኹም ክመፅእ ሳብስክራይብ ምግባር ከተተባብዑናን ቤተሰብ ክትኮኑን እንዳዓደምኩ ንሎሚ እዚ ነይሩ ጽባሕ ብኻልእ ትሕዝቶ ክሳብ ንረኸብ ሰላም ኩኑለይ ክቡራተይ